سلام كم يتمسيو كورات تخطاتلتي فنوي اير تي في لومي ربع 4 تقمتي ساعه 9 مشات استدالو زيناو مسنادو حيزنا لكم قريبنا لنا كتكاتاتلنا بخبر زعدم بيتروس منقس ارست زينا أما حدار زوبا عن سبا بنو زوباتات حال ناس ماتن السلاسل زلو لمعاتها ومدبات تعذيبون أهقراو معلتي ناي عدم سب صقا بدرجة هاقرا بجيندع تذكرا كفر توريزم زبا دوباو قيح بحرين عدد سراحتينياتات ناب تاريخاو بوتاتات وديبو يوكرين بزقبار زلو كتصالي وتهدراو دقف مخزنات صوار معراب كم تتصنقا لعلواي بعل مزنيتو حبيرو منغست باكستان ابها غورو تعقيبام زلو زي حقاويان سدتنياتات كساب غور حدار كوتو عزيزو ابي فرنسا تخست زلو لبدا تخان ابي تعنا حزبي سكفتا كم زفتره تقاليهم أما حدار زبعان سبا أمباسادر عبد الله موسى بعزازي الزهزباو سراويت إيرترا بريغادر جنرال تخلل بسن كالوت حالف تنتسنيو بكلتن سلستن تكمتي عبنو زباتات حال ناس ماتن سلاسل زلول معاتو مدبات تعذيبون أبنو زبا أسمات تقام ستماي سبن تريتن من حدار كوابي أورتا نمفتحن مسناو لمعات نمتتاون تهنت زلا ديقا دحر معزاب من سام محادرتن عباي تعدن أبي أقداسنت مفواس ماي كوعتاتن معكاب ماين حمدنا بستيلو اتعيو بزلعالك قدس الله زخاخيرام أبي نوزبا حالون أمباسادر عبد الله موسى مسوس توقعز جلن أبي من حدار كوابي كارتات زركبات كالات مرتن تعنان بتيهم ناي كالاي درجة أقول كتب بكم توسخ كفلتات سرح لا زلو بيت مرتك أرصات أبز تعذبلو حبرتسب نزواسلو تبقسو بمقاس دقم كساب زلعل درجة نخبصحو ككتاتلوه من كتابعو من تلابيهم حارت كمتي هاغراوي معالتي ناي عدما سبصقا اب عالم نمبل 32 غيزي اب هاغرنا دما نمبل 28 غيزي اتذكرا اب جندع بزعبا استخايد مدب وكيل إيرينا إبراهيم نافع زدالو تحستولو أرسيما سمورم كتقربا حارت كمتي هاغراوي معالتي عدما سبصقا اب عالم نمبل 32 اب هاغرنا دما نمبل 28 غيزي تذكرا نعد مسب صقا مسرت ባህልናን ታሪኽናን እዮም ብዝብል ቴማ ብደረጃ ሃገር ኣብ ጊንዳ ኣብ ዝተኻይደ መደብ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ሓለፍቲ ክፍልታት ዞባን ንስ ዞባታትን ሓለፍቲ ጨናፍርን ማሕበራትን ከምኡን ብርክት ዝበሉ ናይ ዕድመ ሰብ ጸጋ ተረኺቦም ነይሮም ኣመሓዳርን ዞባ ጊንዳ ኣቶ ዑመር ያሕያ ብዘስምዖ ቃል ህዝቢ ኤርትራ ዝልለየሉ ክብርታት ናብ ሓደስቲ ወለዶታት ንምስራጽ ተራ ናይ ዕድመ ሰብ ጸጋ ዓብ ከም ዝኾነ ብምጥቃስ ናይ ምጥዋሮም ሓላፍነት ናይ ኩሉ ዜጋ ምዃኑ ኣገንዚቦም ህዝቢ ኤርትራ ብሰንሰለት ወለዶታት ዝቆመን ዝርጉሕ ስድራ ቤታዊ ኣቃውማ ዝሰረቱን ከም ህዝብን ሃገርን ድማ ክብርታቱ ታሪኹን ትውፊታቱን ዓቂቡ ዝነብር ዝበለ ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረት ኣብ ፍስሓየ ናይ ዕድመ ሰብ ጸጋ ምስ ሕሉፍ ኣበርክቶኦም ዝዳረግ ናብዮትን ክንክንን ክረኽቡ ሕብረተሰብና ብእምነትን ሓላፍነትን ስለዝሰርሕ ሽማግለታት ብውላዳቶም ኣዝማዶም ደቂ ዓዶም ጎረባብቶምን ኮምን እናተሓብሓቡ ዝምስገና ቢዮት ከም ዝግበረሎም ኣብርሂዮም ወኪል ማዕከን ህዝቢ ሕቡራት ሃገራት ኣብ ኤርትራ ሚስተር ኬይታ ኦሃሽ ድማ ትካሎም ኣብ ኤርትራ ምስ ሚኒስትር ጥዕና ሚኒስትር ዕብዮን ማሕበራዊ ድሕነትን ሚኒስትር ፋይናንስን ሃገራዊ ልምዓትን ከምኡን ቤት ጽሕፈት ስታቲስቲክስ ብፍላይ ኣብ ጉዳያት ደቂ ኣንስትዮ ጥዕና ኣደን ህፃንን ከምኡን ናይ ዕድመ ሰብ ጸጋ ከም ዝነጥፍ ሓቢሮም እቲ መደብ ብስነ ጥበባዊ መሰናዶታት ደሚቑ ነይሩ كفل توريزم زبا دوباو قيح بحري بمخنيات هاغراو معالت توريزم ب 27 مسكرم 220 سراحتين استفلاليات كالات منغست تساتفو عدتنا بتاريخاو بوتاتا توديبو اتينا بنو زبا دوب دنكاليا من محدار كبابي رحايتا استخايده تاريخاو بوتاتاتن توريزماو اقداس نزلوم سفراتاتن ناي مبصح عدت اكال نايتي زبيتاو توريزم نممعبال زكايت سعر مخانو تحبيرو
ኣብቲ ክፍሊ ሓላፊ ጨንፈር ፍቃድ ስራሕን ምቁፅፃርን ኣቶ ግርማይ መስፍን ኣብ ዘስምዑ ቃል ዘቤታዊ ቱሪዝም ዜጋታት ሃገሮም ብሓፈሻ ከባቢኦም ድማ ብፍላይ ክፈልጡ በቲ ሓደ ሓቂፎ ዘሎ ፀጋታትን ዘለዎ ፅባቐን ከስተማቕሩ ከዓ በቲ ካልእ ሓጋዝ ምዃኑ ብምጥቃስ እቲ ዑደት ናብዚ መዳይ እዚ ኣስተዋፅኦ ከም ዝገብር ፅኑዕ እምነቱ ገሊጹ ኣቶ ግርማይ ወሲኹ ኣብ ረሓይታ ዘሎ ሃብታም ባህላዊ ስልጣኔን ኣብቲ ከባቢ ዝርከብ ቅርስታትን ከምኡን ልዑል ጂኦፖለቲካውን ቁጠባውን ኣገዳስነት ዘለዎ ራስ ዱሜራ ብምብፃሕ ፈሊሙ ዘሎ ዑደት ናብ ደሴታትን ገማግም ባሕርን ከም ዝቕፅል ኣፍሊጡ سلطان رحايتا عبد القادر داود بوغنو ناب تاريخاو بوتاتات بمبصح زغسن فلتات قليل سلازيكونه تمسسال عودت كودبن منسيات ناب ممعقاب قرصتات ترኦም كعززنا زخاخيرو تساتفت بوغنم تعودت نزنبرم فلتات المرداتن بتعزبتي كهبتمو كم زحجزم بمتكاس تمسسال عودت اب كال كبابيتات كودب تمحصينوم حمامته مس ماكلت كلاو بقعت إيرترا بموهاد أب 16 نوزباتات غاشباركا نزنطفو حالفت محاور محبرن تحقاقزتومن أب ممحدارن مرحنتن زتكور سلطنا وديبو علامه زي كاب 18 كساب 3 كاب 18 مسكرم كساب 3 تقمت زتوهاب سلطنا عقمي ابالات اب محدران مرحنتن كبمبال بغزي زلكع ورصص وطن سراح بمدلاو صفوف سراراها نمزرغح كم زخونه غزياو حلافي ጨንፈር حمامته زوبا غاشباركا አቶ ማርቆስ ግርማጽን ገሊጹ ኣብቲ ጨንፈር حلافي ምክታል ወዳቤታት መንሰይ ሱሌማን ዮሱፍ በወገኑ እቲ በአባላት ማዕከል ተካላው በቃት ኤርትራን ማዕከላይ ቤት ጽሕፈት حمامته ዝተዋሃበ ስልጠና ኣብ መሰረታዊ ኣምራት ምሕደራን መሪሕነትን ዘተኮረ ኮይኑ ምሕደራ ግዜ ክእለትን ኣገዳስነትን እወታው ምብሃል ኣታሓዛ መዛግብትን ሰነዳትን ኮሙን ምሕደራ ለውጥን ግርጭታትን ዝብሉ ዛዕባታት ዘጠቃለለ መንባሩ ገሊጹ ጎን ስልጣና ሓለፍትን ወከልትን ጨናፍራ حمامته ኣብ ካላይ ደረጃ ኣብያተ ትምህርቲ ንባታው ስልጣና ኮምፒውተርን ናይ ኣሰልጠንቲ ስልጣና ሲቪካው ትምህርትን ከም ተዋሃቡን ተሓቢሩ ኣማሓዳር ዘዋጋሽ ባርካ ኣምባሳደር መሐመድ አሊ ሑሪ ኣብ ዘመሓላለፈ መልእኽቲ ሰልጠንቲ ብዝቀሰሞ ትምህርቲ ጽፉፍን ኣብነታውን ኣገባብ ምሕደራ ተኸቲሎም ኣብ ከባቢኦም ወታው ጽልዋ ንኽፈጥሩ ዝዓለመ ምዃኑ ተገንዚቦም ብፍላይ ኣብ ምሕደራ ግዜን ሰብኣውን ዋታውን ጸጋታትን ዕቱብን ተለካዓን ኣገባብ ክኽተሉ ኣተሓሳሲቡ ኣብ ንዞባ ገልዓሎ ኣብ ዝሓለፈ ወርሓት ሓምለን ሓሰን ዝነበረ ኩቱር ዋዒ ኣብ እንስሳታት ብሓፈሻ ኣብ እንስሳ ዘገዳም ድማ ብፍላይ ናይ ሞት ሓደጋ ከም ዘሰዓበ ተሓቢሩ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንዞባ ኣቶ መሐመድ ኣሕመድ ንኤሪና ብዝሃቡ ሓበሬታ ኣብዚ ዓመት እዚ ዝተረኣየ ናይ ክሊማ ለውጢ ብቐንዱ ድማ ሓያል ሙቐት ህይወት ሓያል እንስሳታት ከም ዝቐሰፈ ኣረዲዩ ኣብ ምሕዳር ከባቢ عدايتو مارسا فاطمان دلوحن دعلي 100 إيرابن 4 سجنن بوعي قالوا 45 إيراب دما بزي تفلت مغنيات مويتن كم ترغبا أتو محمد وسيخو عرديون أب نوزبا فورو كبابيتات قدمن وانقوبون أب زحال فورحن عاسة بسنكي برتع وعي أستاذ 3 إيراب كم زموتا بعل مزي أقرابن انسا زقدامن محبارو زكاريون زي خبركم تخطاتلتي الصعبة كراو زيناتات هاجرات معراب يوكرين بزغبرو زلوا قصال وتادراو دغف مخزن اصوارن كم تጸንቀቀ ለዓለዋይ ሓላፊ ወታደራዊ ኮሚቴ ኪዳን ሰሜን አትላንቲክ ኔቶ ሓቢሩ አድሚራል ሮብ ባዌር በሰለስተ ጥቅምቲ ኣብ ከተማ ዋርሶዋ ብዝተቃንዐ ጸጥታዊ ዋዕላ ኣብ ዘስምዑ መደረ ሃገራት ምዕራብ ነቲ ዩክሬን አንጻር ሩሲያ ተካይዶ ዘላ ኩናት ንምድጋፍ መጠን ዘፍሪኦ ኣጽዋር ከዕብያ ጸዊዑ እዚ መግለጽ እዚ እቲ ኪዳን ናቲ ኩናት ንዝጻወቶ ዘሎ ኣዕናዊ ተራን ኣብ ሃገራት ምዕራብ ፈጢሮ ዘሎ ተጽዕኖን ዘመልክት ምዃንዮም ምስቲ ጉዳይ ቅርበት ዘሎም ተንተንቲ ዝገልጹ من كل قال تحسطو مخزن أطوار مبزحتنا أبال هاجرات نايت كيدان سكفتا زفتر مخانو زتقصتم تنتنتي نمتكو زغبرو وفري نواغا وتادراو نوات بالعلمة أن هيروا كم زلو يحبرون زي كم ديلن كله فليات حيلتات يوكرين مسمر مكلخال روسيا نمسبار زكايدو متأنا سفيح متكعتي كم زبر عنه منستر مكلخال روسيا حبيرون منستر مكلخال سرجي شيغو بسلسة كمتي مثل العلو تعز السراويتا بزغبرو ركبي نزغليتون بز مسرتي نا 4 توارح زغصله مرسمت كعتي يوكرين كم زفشله منستر شيغو انصيرون
መንግስቲ ፓኪስታን ብዘይ ሕጋዊ ፈቃድ ኣብ ሃገሩ ተዓቂቦም ዘለዉ ስደተኛታት ክሳብ ወርሒ ሕዳር 2023 ተቐሊሎም ክወፁ ብ3 ጥቅምቲ ኣዚዙ እዚ ብመንግስቲ ፓኪስታን ዝወፀ መምርሒ ነቶም ልዕሊ 1.7 ሚልዮን ዝኾኑ ኣፍጋናውያን ስደተኛታት እውን ስለ ዝምልከት ከቢድ ሻቅሎት ከም ዝፈጠረ ተሓቢሩ መንግስቲ ፓኪስታን እቶም ስደተኛታት ብወለንቶም ምስ ዘይወፁ ብሓይሊ ናይ ምዝጓጎም ስጉምቲ ከም ዝውሰድ እዩ ኣጠንቂቑ ዘሎ ብዘይካዚ ኣብታ ሃገር ብዘይ ሕጋዊ ኣገባብ ናይ ዝቕመጡ ስደተኛታት ዋኒን ናይ ምፅራይን ምህጋርን መስርሕ ዝከታተል ሓይሊ ዕማም ቆይሙ ከም ዘሎ ዝሓበረ መንግስቲ ፓኪስታን ካብ ምጅማር ወርሒ ሕዳር ኣብ ሃገሩ ኣብ ልዕሊ ዝኣተዉ ኣፍጋናውያን ፅኑዕ ምቁፅፃር ከም ዝገብር ብዘይ ቪዛን ፓስፖርትን ዝግበር ምንቅስቃስ ኣፍጋናውያን ድማ ከም ዘየፍቅድ ኣነፂሩ መንግስቲ ፓኪስታን ነዚ መስጉምቲ ዝወስድ ዘሎ ብ29 መስከረም ምስ ኣፍጋኒስታን ኣብ ዘዳውብ ከባቢ ዝተፈፀመን ህይወት 59 ሰባት ዝቐዘፈን መጥቃዕትታት ቦምባ ካብ ኣፍጋኒስታን ሰሊኾም ዝኣተዉ ሽበራውያን ከም ዝፈፀምዎ ድሕሪ ምኽሳስ እዩ እዚ ብመንግስቲ ፓኪስታን ዝተወስደ ስጉምቲ ነቲ ኣብ መንጎ ክልቲአን ሃገራት ዝፀንሐ ምትፍናን ከዕርጎ ከም ዝኽእል እዩ ዝሕበር ዘሎ ኣብ ከተማ ፓሪስን ካልኦት ከተማታትን ፈረንሳ ተኸሲሱ ዘሎ ለበዳ ቱኻን ኣብ ጥዕና ህዝቢ ስክፍታ ብምፍጣር ሕቶታት ከም ዘለዓዓለ ተቃሊሑ ብመሰረት ፀብፃባት ጥዕና ፈረንሳ ለበዳ ቱኻን ኣብ ሓደ ካብ 10 መንበር ኣባይቲ ተሃገር ተኸሲሱ ዘሎ መንግስቲ ፈረንሳ ኣብ ዝሃቦ መግለፂ ነቲ ኣብ ተሽከርከርቲ ህዝባዊ መጓዓዝያ ሲነማታት ሆስፒታላት ኣብያተ ትምህርቲ ሆቴላትን ኣባይትን ተኸሲሱ ዘሎ ለበዳ ንምጥፋእ ስጉምቲ ከም ዝውሰድ እዩ ገሊጹ ዘሎ እዚ ተሪኦ እዚ ምስ ከተማ ፓሪስ ኣብ 2024 ከተንግዶ ትዳለወሉ ዘላ ውድድራት ኦሎምፒክስ ብምትሓዝ ዓብ ስክፍታ ዝፈጥር ምዃኑ ዝጠቐሱ ምስቲ ጉዳይ ቅርበት ዘለዎም ወገናት ኣብ ሓፂር እዋን ኣብ ትሕቲ ምቁፅፃር ንምውዓሉ ስጉምቲ ምስ ዘይውሰድ ክሳራታቱ ቀሊል ከም ዘይከውን ይረዱ ነቲ ለበዳ ንምቁፅፃር ዝግበር ወፃኢታት ኣብ ትሕት መነባብሮ ንዝርከቡ ፈረንሳውያን ቁጠባዊ ሻቅሎት ፈጢሩሎም ከም ዘሎ ድማ ተሓቢሩ ፈረንሳን ኣርሜንያን ኣብ ጽላት ምክልኻል ክትሓጋገዛ ተሰማሚዐን ዝስምዕ ዝተበፅሐ ሚኒስተር ጉዳያት ወፃኢ ፈረንሳ ካትሪን ኮሎና ትማሊ 3 ጥቅምቲ ኣብ ከተማ የሬቬራን ምስ ሰብ መዛ ኣርሜንያ ኣብ ዘካየዶ ተረክብ እዩ ብመሰረት ስምዕ ፈረንሳ ወታደራዊ ዓቕሚ ኣርሜንያ ንምድንፋዕ ዝሕግዝ ወታደራዊ ደገፍ ከም ትገብር ተፈሊጡ ኣሎ ይኹን እምበር ዝርዝራት ናይቲ ወታደራዊ ደገፍ ዛጊት ኣይተነፀረን ትስምዕ ኣብ መንጎ ኣርሜንያን ኣዘርባይጃንን ዘሎ ምትፍናን ከሪሩ ኣብ ዘለወሉ እዋን ብምኽታሙ ነቲ ኩነታት መሊሱ ከይዕርጎ ወታደራውያን ተንተንቲ ስጋቶም ይገልጹ ረብሓታትካ ንምውሓስ ዝግበር ወታደራዊ ደገፍ ኣብ ዝተፈላለያ ሃገራት ጠንቂ ፀጥታዊ ፀገማት ይኸውን ከም ዘሎ ንጉዳይ ዩክሬን ከም ኣብነት ብምጥቃስ ፀብፃባት ይሕብሩ መንግስቲ ቱርኪ ምስቲ ዕጡቕ ሰልፊ ሰራሕተኛታት ኩርዲስታን ኣብ ዝሓለፈ 40 መዓልታት ኣብ ከተማ ኣንካራ ዘካየዶ ሽብራዊ መጥቃዕቲ ብዝተሓሓዝ ልዕሊ 1000 ጥርጥራት ከም ዘቐየደ ፍሊጡ እቶም ጥርጥራት ኣብቲ ብርእሰ ቅትለታዊ ኣገባብ ተሰኒዩ ዝተፈፀመ መጥቃዕቲ ኢድ ነይሮም ክኸውን ከም ዝኽእል እዩ ዝእመት ዘሎ ስርሒት ገና ይቕፅል ከም ዘሎ ዝሓበሩ ሰብ መዚ ፀጥታ ቱርኪ እቶም ጥርጥራት ገበነኛታት ኮይኖም ዝርከቡ ኣብ ልዕሊኦም ከቢድ መቕፃዕቲ ከም ዝብየን ኣፍሊጡ ኣሎ እዚ ከምዚ ኢሉ እንከሎ መንግስቲ ቱርኪ ኣብ ሰሜናዊ ኢራቅ ኣብ ልዕሊ ዝርከብ ዕላማታት ዕጡቕ ሰልፊ ሰራሕተኛታት ኩርዲስታን ዝጀመሮ ስርሒት ብዝሰፍሐ መልክዑ ይቕፅሎ ከም ዘሎ ሓቢሩ እቲ ሽብራዊ መጥቃዕቲ ድሕሪ ምፍፃሙ ጥራይ ኣብ ልዕሊ እቶም ዕጡቓት ኣስታት 460 ደብዳብ ከም ተኻይደ ኣዘዚ ሰራዊት ቱርኪ ገሊፆም ኣብ ዝሓለፈ 40 ዓመታት ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታንን ብዝተኻይደ ዕጥቃዊ ግጭት ህይወት ልዕሊ 40,000 ሰባት ከም ዝጠፍአዮም ፀብፃባት ዘረዱ ኢራን ኣብ ምምዕባል ሰብ ኣልቦ ነፈርቲ ተርእዮ ዘላ ገስጋስ ዘንፀባርቕ ወታደራዊ ልምምድ ኣብ ከባቢ ወሽመጥ ፋርስ ተካይዳላ ኣብዚ ንሓደ ሰሙን ከም ዝቕፅል ዝተገልፀ ልምምድ ብውሽጣዊ ዓቕሚ ኢራን ዝማዕበለ ኣማይቲ ዘመናውያን ናይ ስለያን ውግእን ሰብ ኣልቦ ነፈርቲ ሳተፋ ምህላውን ተገሊጹ እቲ ልምምድ ዓቕሚ ሓይሊ ኣየር ኢራን ንምምዛን ወታዊ ተራ ከም ዝህልዎ ሓለዋ ሰውራ ኢራን ኣፍሊጡ ኢራን ብኣንጻር ናይቲ ኣብ ልዕሊያ ዝጸድቕ ዘሎ ተደጋጋሚ እገዳታት ኣሜሪካ ወታደራዊ ዓቕማ ኣብ ምድንፋዕ ጽቡቕ ገስጋስ ከም ዘርኣየት ይግለጽ እታ ሃገር ጸቕጣ ሃገራት ምዕራብ ንምምካት ክትገብሮ ዝጸንሐት ተቃውሞታት ውፅኢታዊ ምንባሩ እውን ፀብፀባት ይጠቕሱ ب3 ጥቅምቲ ኣብ ፈለግ ኒጀር ምስ ናይጄሪያ ኣብ ዘዳው ክፋሉ ብዘጋጠመ ሓደጋ ምጥሓል ጃልባ ብውሕዱ 4 ሰባት ሞይቶም ክኾኑ ከም ዝኽእሉ ይቃልሓሎ
نتوم قديات نمدحان كايد صنح سرحيت تسفا كم تسانو زحبرو سمز نيجيريا بهوت كسرو زلو تخولو صبيب مقانو عميتم علو تاجالبان لعلي 57 من باراز قلت ستوم سمزي تنقطع حدقا لعلي عاقن صعنت كهون كم زغل حبيرم اب فلق نيجر حدقاتات متحل جلابو كغاطم ناي فلما كم زي كونه تقصد صبصبات بسنكو هيوت بزح سبات كم تطفو يردون ابزي 4180 كيلومتر زنوحات فلق اب زحلفو وح مسكرم مستغستت مسسل حدقا لعلي 7 سبات كم زموتو يقلط زي خبركم تخاتلتي زينا نمفصام مارساتو أما حدار زبا عن سبا بنزوباتات حال ناس ماتن سلاسل زلو لمعاتو مدبات تعزيبون أهقراو معالتنا عدمة ستسقا بدرجة هقرا بجيندع تذكران كفل توريزم زبا دوبا وقح بحري عدد سرحتنياتاتنا بتاريخاو بوتاتات وديبون يوكرين بزغبر زلو قصال وتادراو دغف مخزن اصوار معراب كم تصنققل علواي بعل مزين نيتو حبيرون منكس باكستان اب هاغور تعقيبهم زلو زي حقاوين سدتنياتات كساب غور حدار كوز عزيزو عبد فرنسا زلو دبدات فان حبتعنا حزبي سكيتا كم فتره زي خبركم تخاتلتي زينا تفصيمو مستر مدباتنا